እንታይ ክብልህ ዓለም ዘጽንዕ ፍጹም ዳይናሃ ስቕበለ ስግቃል ቅድሚሃና ብሕፍናፍ ናጋት ዝሰፈረ ሰማኹ ኢሉ ተናገረ ብዕለተ ዓርቢ ኣምላኽ ተሰቐለ። እቲ ዓብየ መስቀል ኣብ ምድሪ ኣውዲቖም ክልቲአን ኣእዳው የማን ፀጋም ዘርጊሖም ክሽንክርዎ ጀመሩ ብምስማር ወቂዖም ኣብ ማእኸል ሸፋቱ ሰቐልዎ ከም ኣሜኻ ኢሎም ብመንግስትኻ ዘክረኒ በሎ ጥጠስ ብወገኑ ኣብ መንግስትኻ ዘክረኒ በሎ ጥጠስ ብወገኑ ገነት ከም ዝኣቱ መስከረሉ ኣብ መስቀል ከይኑ መድሃኒ ዓለም ወዲ ሰብ እንትሰቕሎ ጨኪኑ ኣብቲ ቀትሪ ፀሓይ ጸልመተት ከይሪኣ ዕርቃኑ ብኣምሳሉ ዝፈጠሮ ወዲ ሰብ መኻሪ ስኢኑ ኣብ ጭካነ ክፍኣት ብሓደ ወጊኑ ወርሒ እውን ደም ኮይና ጀሚራ ንብዓታ ፈጣሪኣ ቃንዛ ምእንትን ከይትሰምዕ ወዲ ሰብ ኮይኑ ንሳ ከተጽናዕንዕ ወዲ ሰብ ካፊኡ ንሳ ተጽናዕንዕ ፍጥረታት እንተሓዝኑ ወዲ ሰብ ይገፍዑ እቶም ከዋኽብቲ ናብ ምድሪ ይረገፉ ሰባት ተኣኪቦም ኣምላኽ እንትገርፉ ናይ ኣምላኽ ትሕትና ብብርዖም ፀሓፉ መላእኽቲ ሰማይ ኩሎም ተገረሙ ኣምላኾም ኣብ መስቀል እንትፈስስ ደሙ ቅዱስ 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 እንዳበሉ ኣመስገኑ ስሙ ድንግል ኣብ መስቀሉ ናብታ ርህርቲ ኣዲኡ መፄ ናብ ጥቓኣ ንበዓል ፋሲካ እንዳተደለወት ኣብ ገዝኣ ወድኺ ተገሪፉ ወድኺ ተሰቒሉ ኢለን ነገርኣ ዋየ ወደየ ዋየ ወደየ ኢላ ሓዚና ንብዓታ እንዳፍሰሰት ጴጥሮስ ማቴዎስ ኣበይ ኣለዉ ኢላ እንተፀውዐት ኩሎም ተሓዊኦም ናብ ወዳ ዝወስዳ ሰኣነት ኣብ ደገ ወፂኣ ኣምሪራ በኸያ ልባ እንዳውቕዐት ብርሑቕ ክመጽእ ንዮሃንስ ራየት ክልቲኦም ተታሒዞም እንዳበኸዩ ንኢየሱስ ክሪኡ ናብ ቀራንዮ ጎየዩ ንኢየሱስ ክሪኡ ናብ ቀራንዮ ጎየዩ ድግል እንዳወደቐት እንዳንተስአት ሓዘና መሪርዋ ታኽንዲ ኣቦን ኣደን ከይና ዘዕበየቶ ምኽኣል ኣብይዋ ሓዘን ኣብ ልዕሊ ሓዘን መከራ ተደራሪብዋ ኣደ ኢየሱስ ምዃና ስቃይ በዚሕዋ ኣዴታት ኣብ ገዝአን ብኽብሪ እንትወልዳ ትዝንቶ ድንግል ማርያም ኣብ ደንገ ባጊዕ ወለደቶ ኣዴታት ዕሪፈን ዝብላዕ ዝስተ ትመጽእ ወብቶ ድንግል ማርያም ግና ሓራስ ከይና ስደት ከይዳ ሓዚላቶ ብኽንደይ ስቃይ መከራ ሪኣ ዘዕቤቶ ኣብ 33 ዓመቱ ደሙ እንዳፍሰሰ ብዓይና ረአየቶ ኣብ 33 ዓመቱ ደሙ እንዳፈሰሰ ዓይና ረአየቶ ኣሚን ኣሚን ብታት መጽእ መንግስትኻ ዘክረኒ ብታት መጽእ መንግስትኻ ዘክረና ብታት መጽእ መንግስትኻ ዘክረና ኣሚን ኣሚን ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሚን ጎይታይና ካሞት ሕይወትሁ መድሕን ዝባኑ ተገሪፉ ብርሃን ገጹ ተጸፊዑ ናይ ዕዳ ጽሕፈት
ደምሲሱልና